ጋይስ፣ ኣብ ሆላንድ ናይ ቢዝነስ ኮንፈረንስ ነርና ማለት። ኣብዚ ናይ ቢዝነስ ኮንፈረንስ ከዓ ሓፈሻ ደቂ ሰባት ከመይ ኢሎም እዮም እቶም ቀዳሞት ንቴክኖሎጂ ኣዳፕት ዝገበሩ ወይ ከዓ ዝተቐበልዎ፣ እንዳተቐየሩ እንዳተቐየሩ ንሃብቶም እንዳማዕበሉ ከም ዝመፁ፣ ኣብዚ ናትና ጀነሬሽን ከዓ ንኤኣይን ኤኣይ ኤጀንትስን ተጠቂምና ከመይ ጌርና ኢና ናትና ኣፍራይነት ክነባዝሖ ንኽእል፣ ገንዘብ ከመይ ኢና ክንሰርሕ ንኽእል፣ ገንዘብ ክንሰርሐሉ ንኽእል መንገድታት ዝብል ነጥብታት ኣልዒልና ማለት እዩ። ዝተፈላለዩ ኣሕዋትና ብበዓል ኬቨን፣ ሜሪ፣ ካልኦት ስፖንሰራት ዝነበሩ ኣሕዋትና ከዓ ኣዝዩ ብሉፅ ዝበሃል ትምህርቲ ተዋሂቡ ማለት እዩ። So ኣነ እውን ወፅየ ብዛዕባ ኢንተርኮኔክት ዝበሃል ሓሳብ ኣካፊለ ነይረ ማለት እዩ። ግን ድሕሪኡ ናይ ኔትወርኪንግ ግዜ ነርና። ኣብቲ ናይ ኔትወርኪንግ ግዜ ከዓ መምስ ምሳኻ ዝመስሉ ሰባት ናይ ምርኻብ ግዜ እዩ ነይሩ። So ብጣዕሚ ዘሐጉስ ኣጋጣሚ ኮይኑ ምስ ናይ ሆላንድ ትሬደራት ከዓ ተራኺብና ነርና ማለት እዩ። And ሕቶታት ሓቲቶምኒ ብዝተኻለ መጠን ክምልሰሎም ክኢለ ነይረ ማለት እዩ። ገለ ካብ ተሓተተ ሕቶታት ንዓኻትኩም ክካፍለኩም እየ። ንሱ ከዓ እንታይ እዩ? እንተ ደኣ ትም ኢለ ዝኸስር ተሃልየ ከም ትሬደር ሲ እንታይ ዓይነት ምኽሪ ክትበኒ ትኽእል እዩ? ካልእ እውን ብውልቂ እንታይ ዓይነት ብሮከር ኢኻ ትጥቀም? ኮርስ ተወሰድና ዶ ይሓይሽ ወይስ ሜንተር ክህልወና እዩ ዝሓይሽ ዝብል ሕቶታት ሓቶም ነይሮም ማለት እዩ። እስኪ ሎሚ ኣብ ኮመንት ይህን ምሂን ክንበሃለሎም ኢና እዚኣቶም መልስኹም ትገድፉለ ኢኹም። And like, share, repost ግበሩ guys. Thank you.